ሰላም ጠና በለይ ዝተኸበርኩም ተኸታተልቲ ኮኸብ ሚድያ ኔትወርክ ዝኹል ግዜ በሰዓት ብኮኸብ ሚድያ ኔትወርክ ተሰናዲኡ ናብኹም ዘብል ዋናዊ ዜናታትን ሓበሬታታትን ዝቐርበሉ ሰዓት እዩ። ንለምውን ከምቲ ልሙድ ዋናውን መዘራርብን ዝኾኑ ጉዳያት ሒዝና ቀሪብና ኣለና። ናይ ዩትዩብ ቻናልና ላይክ፣ ሼር፣ ሰብስክራይብ ብምግባር ቤተሰብ ምዃኖም ከይርሱ። ሓይልታት ፋኖ ኣብ ማእኸል ኣዲስ ኣበባ ኣብ ልዕሊ ዕጡቃት ብልፅግና መጥቃዕቲ ኸፊቶም ኣለዉ። ኣብቲ ሎሚ ሚያዝያ 4 ረፋድ ዝተኸፈተ መጥቃዕቲ ብርክት ዝበለ ህዝቢ ክርዕድን ፖሊስ ኣዲስ ኣበባን ፌደራል ፖሊስ እውን እቲ ዝተኸፈተ መጥቃዕቲ ክከላኸሉ ተሪኦም ዋላ እኳ እንተነበረ፣ በቶም ኣባላት ፋኖ ግን ክብድ ዝበለ ግብረ መልሲ ይገጢምዎም። እቲ መጥቃዕቲ ብሓደ ካብ መራሕቲ ፋኖ ዝኾነ ናሁሰናይ ዝተመርሐ እዩ ዝተባሃለ እንትኸውን ኣብ ከባቢ ሚሊኒየም ኣዳራሽ ቦሌ ድማ ነዊሕ ሰዓታት ዝዘለቐ ልውውጥ ተኽሲ ተኻይዱ እዩ። እቲ ተኽሲ ሄይሉ ዝፈለመ መራሒ ፋኖ ጎንደር ዝኾነ ናሁሰናይ ንምእሳር ስጉምትን ምውሳድን ብዝብል ዕጡቃት ብልፅግና ሙከራ ምስ ገበሩ ዝጀመረ ኮይኑ ፖሊስ ንናሁሰናይ ክኣስርዎ ብዝፈተኑሉ እዋን እውን ምስ ሓይልታት ፀጥታ ተኽሲ ከም ዝተለዋወጠን ካብቶም ምስ ዝነበሩ ክልተ ሰባት ድማ ሓደ ሽዑን ሽዑ ከም ዝተቐተለን ካልእ ሓደ ካብኣቶም ድማ ኣብ ትሕቲ ቀይዲ ከም ዝኣተወን ሓበሬታታት ይረድኡ። ንዝስዕቡ ድማ ካብ ቦሌ ስናፕ ፕላዛ ናብ ቦሌ መድሃኒኣለም ዝወስድ መንገዲ ንሰዓታት ተዓፅዩ ከም ዝነበረ እዩ ተሓቢሩ። መንግስቲ ብግድኡ ኣብ ዘውፅኦ መግለፂ ኣብ ከተማ ኣዲስ ኣበባ ግብሪ ሽበራዊ መጥቃዕቲ ንምፍፃም ኣብ ተልእኾ ተሳትፎ ዝነበሮም ኣባላት ፋኖ ዝኾኑ ናሁሰናይ ኣንዳርጌ ታሪኩ፣ ኣበይነዘርጋ ሸዋባተን፣ ሃብታሙ ኣንዳርጌ ተሰማን ዝተባሃሉ ኣባላትን ኣመራርሓን ፋኖ ኣብ ከተማ ኣዲስ ኣበባ ግብረ ሽበራዊ መጥቃዕቲ ንምፍፃም ተልእኾ ሒዞም ክንቀሳቅሱ ስጉምቲ ተወሲድዎም ክብል ሓቢሩ እዩ። ኣብ ከይዲ እውን ኣበይነዘር ዝተባሃለ ኣባልቲ ጉጅለ ኣብ ትሕቲ ቀይድን ትውዕል እቶም ክልተ ኣባላት ፋኖ ሓዊሱ ካልኦት ሰለስተ ኣባላት ፖሊስን ሓደ ሲቪል ውልቀ ሰብን ሂወቶም ምሕላፉ እውን ተሓቢሩ እዩ። ኤርትራ እሱራት ተጋሩ ፈቲሓላ። ኣብ ኤርትራ ተኣሲሮም ዝፀንሑ 46 ሲቪላት ሎም ዕለት ብዓዲ ፀፀረቢሎም ከም ዝተሰደዱ ተገሊጹሎም፣ ዝተወሰኑ እውን ስም ዝርዝሮም ዕላው ተገይሩሎም። እዞም ንጹሓት ተጋሩ በቲ ዘይሕጋውን ኣረመናውን ሰራዊት ሻዕብያ ተጨውዮም ኣብ ውሽጢ ማእሰርቲ ዝነበሩ ዜጋታት ትግራይ እዮም። ሰራዊት ኤርትራ ብሓይሊ ጎቢጡ ሒዝዎ ብዘሎ ከባብታት ኢሮፕ ሰፋሕቲ ግፍእታት ይፍፅም ከም ዘሎ ተገሊጹሎም። ዋና ማሓዳሪ ወረዳ ኢሮፕ መምህር እያሱ ምስግና ንድምፂ ወያነ ትግራይ ከም ዝግበልዎ ሰራዊት ኤርትራ ብሓይሊ ተቆፃፂርዎም ኣብ ዘለዎ ከባብታት ዝርከቡ ኢሮቦቶት ብፀቕጢ መንነቶም ክቐይሩ ይንቀሳቐስ ከም ዘሎን ናይዚ መርኣያ ድማ ኮራኹር እቲ ስርዓት ሎም ቀነ ኣብ ጣብያ እንዳልጌዳ ህዝቢ ኣኪቦም እንተፈራርሕዎ ተቐሪፁ ኣብ ማሕበራዊ ሚድያ ዝተወዝዐ ተንቀሳቐሲ ምስሊ ሓደ መርኣይ ኣብነት ከም ዝኾነ ይገልጹ። ብተወሳኺ ዋና ከተማ ወረዳ ኤሮፕ ዝኾነት ደውሃን ክወሃብ ዝፀንሐ ግልጋሎት መብራህትን ስልክን ምቁራፅ እናጋጠሙ ስለ ዝርከብን ብፍሉይ ድማ መብራህቲ ብመስመር ሰብያ ዝሓልፍ ስለ ዝኾነን እቲ መስመር ሓይሊ ኤሌክትሪክ ዝሓልፉሉ ከባብታት ድማ ሰራዊት ኤርትራ ስለ ዘለዎ ንምፅጋኑ ፈታን እናኾነ እዩ ክብል እውን ረዲኦም እዮም። ከም ውፅኢቱ ድማ ነባራይ ናብ ዘለዎ ማሕበራዊ ቅልውላዊ ተወሳኺ ፀገም እናኾኖ ከም ዝርከብ እውን ተሓቢሩሉ። እዚ ከምዚ ኢሉ እናሃለወ ኣብ ወረዳ ኤሮፕ ብሰንኪ ኩናትን ድርቅን ልዕሊ 27,000 ህዝቢ ህፁፅ ሓገዝ ምግቢ ዝፅበ እዩ። ነዚ ድማ መንግስትዎን ዘይመንግስትዎን ትካላት ዝድል ደገፍ ክገብርሉ ንፅውዕ ዝበሉ ቶም ዋና ማሓዳሪ ብሓይሊ ዝተጎበፁ ከባብታት ትግራይ ናብ ግዝኣታዊ ሓድነቶም ክምለሱ ሕዚ እውን ቀጻልነት ዘለዎ ሰላማዊ ቃልሲ ከም ዘድሊ ተዛሪቦም እዮም። ኣርባዓን ሸሞንተን ህፃናት ብሰንኪ ጥሜትን ሕማምን ሂወቶም ስኢኖም ኣብ ወረዳ ዛታ ኣብዚ ዓመት እዚ ኣብ ውሽጢ ሓሙሽተ ዋርሕ ጥራሕ 48 ህፃናት ዝረከቦም 87 ወገናት ብጥሜትን ሕማምን ከም ዝሞቱ ተሓቢሩሎም። ኣብ ወረዳ ዛታ ካብ ዘለዎ ሓሙሽተ ጣብያታት እተን ሰለስተ ጣብያታት ኣብ ትሕቲ ፀላእቲ ዝርከባ እንትኾና እተን ክልተ ድማ ኣብ ትሕቲ ግዜያዊ ምሕዳር ትግራይ ከም ዝርከባ ዝሓበረ ምክትል ዋና ኣመሓዳሪት ሓላፊት ዘፈር ቁጠባንት ወረዳ ወይዘሮ ኣስቴር ንጉስ ኣብዚ ሒዝናዮ ዘለና ዓመተ 2016 ዓመተ ምህረት ጥራሕ 48 ህፃናት ዝርከቦም 87 ወገናት ብሰንኪ ጥሜት ከም ዝሞቱ ንድምፂ ወያነ ትግራይ ሓቢረን ኣለዋ። ህዝቢ ትወረዳ ህፁፅ ሓገዝ እንተዘይረኪቡ ሕዚ እውን እቲ ሓደጋ ዝኸፍአ ከም ዝኸውን ዝሓበራ ወይዘሮ ስቴር ነበርቲ ተወረዳን ሰብኣውነት ዝስምዖም ኣካላትን ብቕልጡፍ ነቲ ህዝቢ ክበፅሕሉን ፃውዒተን እውን ኣቕሪበን ኣለዋ። ኤርትራ ሓድሽ ፈጻሚ ጉዳያት ኤምባሲ ብሪጣንያ ተሸይሙላ ኣሎ። ብሪጣንያ ንዴቪድ ማይክልሮይ ሓድሽ ፈጻሚ ጉዳያት ኤምባሲኣ ኣብ ኤርትራ ኮይኑ ንኽዓይ መዚዛቶ ከም ዘላ እዩ ተሓቢሩ ዘሎ። እቲ ሓድሽ ተሸይሙ ዘሎ ዲፕሎማት ነቲ ኣብ ኤርትራ ዝነበረ ጆኤል ሃርዲን ተኪ እዩ። ነቲ ኣብቲ ሃገር ዝርከብ ኤምባሲ ብሪጣንያ ብግዜያውነት ክመርሕ ኣብ ዝወርሕ መዝነት ተዋሂብዎ ዘሎ። ኣብ መንጎ ኤርትራን ብሪጣንያን ዝጥቀስ ዲፕሎማስያዊ ዝምድና ከም ዘየለ ዝፍለጥ ኮይኑ ብሪጣንያ ነቲ ኣብ ሃገራ ዝነበረ ኣምባሳደር ኤርትራ እስጢፋኖስ ኣብተማርያም ካብ ሃገራ ክወፅእ
ዝሓለፈ ዓመት ከም ዝኣዘዘ ተቓሊሑ ነይሩ እዩ። እቲ ንልዕሊ 8 ዓመት ላዕለዋይ ልኡኽ ኤርትራ ብሪጣንያ ዝነበረ ኣምባሳደር ስጢፋኖስ በሰረት መንግስቲ ብሪጣንያ ዘቕርቦ ትእዛዝ ኣብ ጥቅምቲ 2023 ካብ ለንደን ክወፅእ ተገዲዱ እዩ። ዲፕሎማስያዊ ምንጭታት ንቢቢሲ ከም ዝሓበርዎ ድማ እቲ ብመንግስቲ ብሪጣንያ ዝተወሰደ ስጉምቲ ተመጣጣኒ ግብረ መልሲ ናይቲ ኤርትራ ኣቐዲማ ዝወሰደ ተወሳነ ምዃኑ ዘመላኽት እዩ። ኤርትራ ኣብ ቅድሚኡ ዝነበረ ዓመት ንዝተመደበ ኣምባሳደር ብሪጣንያ ከም ዝነፀገቶ ተገሊጹ ነይሩ እዩ። ምክንያት ናይዚ ውሳነታት ንምፍላጥ ካብ መንግስቲ ኤርትራ ሓበሬታ ንምርካብ ዝተገበረ ፈተነ ይሰለጠን። ክፍሊ ጉዳያት ወፃኢ ኮመንወልዝን ዓለምለኻዊ ልምዓትን ንቢቢሲ ኣብ ዝሃቦ ሓበሬታ ግን ናብ ኣስመራ ዝመደቡ ኣምባሳደሩ ምንጻጉ ዘለዎ ተቃውሞ ንምስማዕ ኣብ መስከረም 2022 ንኣምባሳደር ስጢፋኖስ ፀዊዑ ኣዘራሪቦም ከም ዝነበረ ይገልጽ። ብሪጣንያ ሓንቲ ካብተን ነቲ ኣብ ኤርትራ ዝፍፀም መግሃዝ ሰብኣውን ሲቪካውን መሰላት ክነቕፋ ዝፀንሓ ምዕራባውያን ሃገራት እያ። ኣብዝሓለፈ ለካቲት ኣብ ቤት ምክሪ ሰብኣዊ መሰላት ሕቡራት ሃገራት ብሪጣንያ ነቲ ሂወት ኣሽሓት ኤርትራውያን መንእሰያት ዝጸሉ ዘሎ ገደብ ኣልቦ ሃገራዊ ኣገልግሎት ብትርብ ምኹናን ኤርትራ ገደብ ክትገብረሉ ክትፀውዕ ተሰሚዓ እያ። ብሓሙሽተ ለካቲት ኤርትራ ንፈጻሚ ጉዳይ ዓባይ ብሪጣንያ በስመራ ፀዊዓ ንክጉይ ክስታት ንሃገሩ ዘለዋ ተቃውሞ ገሊፃ ምባራ ሚኒስትር ዜና ኤርትራ የማነ ገብረ መስቀል ምሕባሩ ይዝከር እዩ። ፈጻሚ ጉዳያት ብሪጣንያ ኣብ ኣስመራ ነቲ ኣንጻር ኤርትራ ዝቐጸለን ግጉይን ክስታት ዕቱብ መጠንቀቕታ ንምሃቡ ብሚኒስትሪ ጉዳያት ወፃኢ ተፀዊዑ ክብል ሚኒስትር የማነ ገብረ መስቀል ኣብ ኤክስ ፅሒፉ እዩ። ኣባይቱ ሕቡራት ሃገራት ነፃን ክፉትን ሕብረተሰብ መሰረት ርግኣትን ብልፅግናን ዩ ኢላ ከምትተኣምን ዘቐመጠት ኣባይ ብሪጣንያ ዝሓሸ ኩነታት ሰብኣዊ መሰላት ንህዝቢ ኤርትራ ብፍላይ ድማ ንመናእሰያት ዝሓሸ ቁጠባዊ ዕድላት ክፍጠር ይኽእል እዩ ብዝብል ተስፋ ምስ መንግስቲ ኤርትራ ክንዋሳእ ዘቐረብናዮ ዕድመ ደጊምና ንቐርብ እውን ክትብል ተደሚፃ ነይራ እያ። ወጥሪ ኢትዮጵያን ሶማልን ንምህዳ ኬንያ ዞባዊ ስምምዕ ገምገም ባሕሪ ዝብል ሓሳብ ኣቕሪባ ከምዘላ ተሓቢሩሎ። ኬንያ ኣብ መንጎ ኢትዮጵያን ሶማልያን ዝተፈጠረ ወጥሪ ንምህዳ ክሕግዝ ይኽእል እዩ ዝበለቶ ዞባዊ ስምምዕ ጥቓማ ኣገልግሎት ገማግም ባሕሪ ኣማራፂ ሓሳብ ኣቕሪባ ኣላ። እዚ ሓሳብ ኣብቲ ዞባ ዝርከባ ኣፍ ደገ ባሕሪ ዘይብለን ሃገራት ብመሰረት ስምምዕ ንግዲ ኣገልግሎት መተሓላለፊ ባሕርን ጥቕምን ዝረኽባሉ ዕድል ዝፈጥር እዩን ተባሂሉሎ። ቅድሚ ሒደት ተዋርሕ ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማልያን ዝፈረመቶ ሰነድ ስምምዕ ኣብ መንጎ ኣዲስ ኣበባን ሞቃዲሾን ወጥሪ ክዓርግ ክዓስልን ምክንያት ኮይኑ እዩ። እዚ ድማ እቲ ሶማሊላንድ ኣካል ግዝኣቱ ከም ዝኾነት ዝገልጽ መንግስቲ ሶማልያ ብትሪ ክቃወሞ እንከሎ ላዕላውነት ሃገሩ ዝጥሕስ ተግባር ከም ዝኾነ እውን ነቒፉ እዩ። ነዚዕቡ ድማ ሶማልያ ኣብ ሞቃዲሾ ዝጸንሐ ኣምባሳደር ኢትዮጵያ ብምስጓግ ኣብ ኣዲስ ኣበባ ዝነበረ ኣምባሳደራ እውን ናብ ሃገሩ ፀዊዓ እያ። ብዚ ምክንያት ድማ ኬንያ ወጥሪ ዘን ሃገራት ምፍታሕ ይሕግዝ እዩ ዝበለቱ ኣማራፂ ሓሳብ ሒዛ ቀሪቡ ኣላ። ጸሓፊ ሚኒስትሪ ጉዳያት ውፃኢ ኬንያን ንማዕኸን ዜና ሮይተርስ ኣብ ዝሃቦ ቃል ኣብቲ ዞባ ዝርከብ ኣፍ ደገ ባሕሪ ዘይብለን ሃገራት ብመሰረት ስምምዕ ንግዲ ኣፍ ደገ ባህሪ ዝረኽባሉዎም ኣማራፂ ዝህብ ምዃኑ ገሊጹሎም። ኮሪር ሲንጎኦኢ ምስ ጅቡትን ትካል ልምዓት በይነ መንግስታት ምብራቅ ኣፍሪካን ኢጋድ ብዝግበር ልዝብ ኣብ ስምምዕ ዞባዊ ኣጠቓቕማ ኣገልግሎት ባሕሪ ክበጻሕ ከም ዝከኣል እውን ተዛሪቡ እዩ። ኢጋድ ኣጠቓቕማ ኣገልግሎት ኣፍ ደገ ባህሪ ዝድንግግ ሕጊ ከርቅቕ ይኽእል እዩ ዝበለት በዓል መዚ እቲ ናይሮቢ ተቐርቦ ሓሳብ ቅቡልነት ዝረክብ እንተኮይኑ ኢትዮጵያ ዘተኣማመን ኣማራፂ ኣፍ ደገ ባህሪ ክትረክብ እያ ኢሉሎ። እዚ ኣማራፂ ሓሳብ ሉኣላውነት ሶማልያ እውን ዘረጋግጽ ክኸውን እዩ ይብል ኬንያ። እቲ ኣብ መንጎ ሶማልያን ኢትዮጵያን ዝተፈጠረ ውጥሪ ንምህዳእ ንክልቲኤን ሃገራት ክትላዘብ ከም ዝፀንሐት ክገልጽ እውን ጸኒሑሎ። ቀዳማይ ሚኒስትር ኣብይ ኣሕመድ ቅድሚ ሓደ ወርሒ ናብ ናይሮቢ ብምምጻእ ምስ ፕሬዚዳንት ዊልያም ሩቶ ከም ዝተራኸበ ይፍለጥ። ትማሊ ሓሙስ ድማ ፕሬዚዳንት ሶማልያ ሓሰን ሼክ መሓሙድ ናብ ናይሮቢ ምኻዱ ይፍለጥ እዩ። እቲ ፕሬዚዳንት ምስ ኬንያዊ መዘንኡ ኣብ ዙርያ ክልቲኣውን ዞባውን ጉዳያት ከም ዝተዘራረበ ድማ ቤት ጽሕፈት ፕሬዚዳንት ቪላ ሶማልያ ሓቢሩ እዩ። ኢትዮጵያን ሶማልያን እቲ ኬንያ ዘቕረበቶ ሓሳብ የጽንዕዎ ከም ዘለዋ ብምግላጽ መራሕቲ እተን ሃገራት ገጽ ንገጽ ተራኺቦም ከመያጡሉን ጻውዒት ከም ዘቕረበሎም ድማ ጸሓፊ ሚኒስትሪ ጉዳያት ወጻኢ ኬንያ ኮረር ገሊጹ እዩ። ኢትዮጵያ ትጅምሮ ዘላ ሃገራዊ ስርዓት ምዝገባ ገበነኛታት ፆታዊ ዓመፅ እንታይ ዝሓዘ እዩ? መንግስቲ ኢትዮጵያ ገበነኛታት ፆታዊ መጥቃዕቲ ዝምዝገብ ስርዓት ክጅምር ምዃኑ ይንገረሎ። ኣብ ኢትዮጵያ 35 ሚእታዊ ደቂ ኣንስትዮ ዝተፈላለየ ዓይነት ፆታዊ ዓመፅ ከም ዘጋጠመን ቅድሚ ሒደት ዓመታት ዝተኻየደ መፅናዕቲ የመላኽት። እዚ ማለት መጥቃዕቲ ኣብቲ ሃገር ዘሕድሮ ፅልዋ ኩሎም መዳዮ ምዃኑ ዘርኢ እንትኸውን ብፍላይ ድማ ኣብ ዝሓለፉ 3-4 ዓመታት ኣብ ልዕሊ ትግራይ ዝተኣወጀ ጆኖሳይዳዊ ኩናት ስዒቡ ብርክት ዝበለ ዓመፅ ደቂ ኣንስትዮ ከም ዘጋጠመ ይፍለጥ እዩ። ስለዝኾነ ኢትዮጵያ ሃገራዊ ስርዓት ምዝገባ ገበነኛታት ፆታዊ ዓመፅ ብዝብል ገበነኛታት ዝምዝግብ ስርዓት ክትጅምር ምዃና እዩ ተሓቢሩ ዘሎ። እቲ ሃገራዊ ስርዓት ምዝገባ ገበነኛታት ፆታዊ ዓመፅ ብዝብል ዝፅዋዕ መደብ ፆታ መሰረት ገይሮም ዝፍፀሙ ዓመፃት ንምክልኻልን ንምንካይን ዝዓለመ ኮይኑ ኣብ ዝመፅእ ዓመት ኣብ ግብሪ ክውዕል ድማ ትፅቢት ይግበር። ዕላማቲ ብፍላይ ኣብ ፆታዊ መጥቃዕቲ ዘተኮረ ምዝገባ ፆታ መሰረት ገይሮም ዝፍፀሙ ዓመፃት ንምክልኻልን ንምንካይን እውን እዩ ተባሂሉሎ። እቲ መደብ ንምጅማር ድማ 10 ሚሊዮን ብር ከም ዘድሊ ኣቶ ስለሺ ታደሰ ይ
يحبرو اب منستر دك انستيون محبره وغديات وانا فصاميت مسلاتن حلوان دك انستيو زخونه اتو سلاشي اتبجت بهابركتو استفلالو اكلات كم شفن ون وسيو خابيرو مسرتي سرعات صوتاوي متقعت زفصمو غبنياتات بحقي مستعسرون مستفردون اب قصاليوتوم تحتتك خون يوم زتمرصو محبران قطباون اغلغلوتات ون كم زي رخبو تغليصولو بي بي سي زرايو مبغس صوف اتسرعات كم زملكتو حدا كابتوم قند علاماتات سرعات مزغبا متقعت زفصمو سبات ملاي ادراشو مفلاتن مكتتالن كمو داغماي متقعتي كيفصمو تحاتات نتوم كبرخان مغب مغبار دحنت حزب محلاوي تبايلو بوليسن زكايدوم مرمراتات ون زتتناخر حبريتا مهاب كال علامات سرعات مزغبا ايو توسقي سرعات فتحن متناخر زحجز بوليسن حقاونا قاوماتات نمتعراين دغف صقاتات كم زهبن يتقس بموحد منستر دك انسيون ماحبر غدياتن استفلالو يتكالات فردن كالو زملكتوم اكالاتن زقومات كوميتي اتسرعات مزغبا اب مدلاو تركب انتخون تمكرو كالو تاغرات بالمدرساسن زدلي صقاتات مودادن ابتي مزغبا خكاتو زغب امر اياتات كم زتلليو اتي منستر فليتويو كم سم ادراشا عينتن درجان متقعتي زامسلو خالو تحبريتاتون ابت مزغبا كم املكاتي كم سفرون تغليصولو اتو سلاشي اتوم غدات بمسرح فتحي زحالفو يوم نخنبر اب مكاب مردات اغدب زلوم ابت سرعات كاتو زيخول نغرات كم زغبو ايخولون يوم يللو كابزو صاغن خلو زتقلن غندما ابزوتو متقعتي زتكور ييللو وسي خدما تمكرو نايتن مزغبا زتكبرا هاغرات بمتقاس اتي سرعات صوتو متقعتن مكاتن نمقناسن حبريتا ترغاغامي غبنياتات مكاب كم كاب محبراون قطباون غديات كغلل كم زخل املكيتو يوم زخبركم تخاتتلتي كوخوب ميديا نتورك توم نز ساعات زحزنا يوم حبريتاتات نزوم كتكتتلو متنحخو يمسلون يروم اب قصالي بخلوت وانون مزرار بتن زعبات تمليسنا اسكابن الراخب سسنا يخلون اهم تمنين لكم لا يوتيوب قناهنا لايك شير سبسكرايب مبوارد ما بيتسمو خانو ميغلسولنا سلام.